ናይ መስፍን ተዛሪብካ ኣይውዳእን እዩ፣ ግን ኣነ ኣካል ነብሰይ ስለ ዝኾነ ከም ጅግና እየ ዝፈልጦ። ከም ጅግና እየ ዝፈልጦ። ጅግና ናይ ኣፍዓበት መን ድዩ? ሶቭየት ተታሓዙሉ 25 ታንክታት 30 ሚሳይልስ ዝተማረኸሉ መን ድዩ ዝመርሖ ነይሩ? ከመይ ገይሩ ተቓላሰን ክብሉ? እዞም ከምኡ ዝብሉ ዘለዉ እዚኦም ምንሽሮ ናይ ሕብረተሰብ፣ ምንሽሮ ናይ ሕብረተሰብ፣ ሃገር ኣይግድሶም፣ መስዋእቲ ይግድሶም፣ ህዝቢ ይግድሶም፣ እንትርፊ ዝተደናገሩ ናይ ምስ ረብሖም ዝተኣሳሰሩ ጥራሕ እየ ዝብል። ናደው፣ ናደው ብሓቂ ነጥቢ መቐይሮ። ጎብለል፣ ጎብለል ናይ ዞባና ብዘይ ምግናን ናይ ምልእቲ ኣፍሪቃ ኣብ 88 ሕሉፍ ዝጸመማ የእዛን ከፊታተን ሓቅነትካ፣ ዝዓወራ ኣዒንቲ ከፊታተን ሓቅነትካ። ሬጋን ጎርባቸው ብሰላም ብሰላም ይለልዮም ብሓይልኻ። ይዝከረኒ እቲ ዝብለኒ ብትሩስን ጓይላኻ፣ ጉሕጓሕ ኣፍካ ነቒጹ ተለኺቱ ድምጽኻ፣ ብባሩድ ተበኪሉ ኣየር ከባቢኻ፣ ናይ ዲቅቶን ናፓልም ክሽልብበካ፣ ጎቦ ትወጽእ ጎቦ ጸንሓካ፣ ጎቦ ትወጽእ ጎቦ ጸንሓካ፣ ሳምቡእ ፈረስ ደታ ተቐይሩ ሰናቡእካ። ከመይ ጌርካ ሰጊርካዮ ነዚ ኩሉ ደይ እታ ሓቂ ጨቢጥካ? ህጁም ተሰሪዓ ምስ ናይ ምግቢ መደብ ሓሙሽተ ወርሒ መመላእታ ዘፍሬቶ ግን ኣይነበረን ከም ዝሓለፋ ወራራት ተቖጺረ እያ ሓሊፋ። ብሌን ኣዕንቲ ነጢቖን ሽኮ ኣእጋር ተንጠልጢለን ስጡም ቆርበት ብናፓልም ተጠቢሱ ክሽትት ቃሬት ሽክና ተጠርሲሙ ሓንጎል ክፈራተት ገና ይሽቅላ ኣለዋ ዝተረፈ ኣካላት ክሳብ ዘላ ህይወት። ቀዳማይ ቦታ ኣብ ናይ ኲናት ምዕራፍና ታንክ ብታንክ ጎላጉል ውቃው ደምሲስና።